ፈታሕ ኣልሲሲ ናይ ሓሙሽተ መዓልቲ ናይ ስራሕ ምብጻሕ ንምክያድ ሎሚ ናብ ግብጺ ተጓዒዙ ኣሎ ማለት እዩ። ጠኒስኪ ድኺ ኢልኒሲ ኣይ ኣይጠነስኩይ ኢለዮስ በሊ ሓፍ ኣቢልኪ ከብድኺ ኣርእይኒ ኢልኒ፣ ቀሚሽኪ ቃልዒ ኢልኒ፣ ቀሚሸይ ቃሊዐ ኣርእየዮ እየ። እዚ ካብ በልኩ ብዛዕባ ጽምዶ እውን ተዘሪቡ ነይሩ። ኣነ ሕዚ እውን ንሓወይ ዶሪ ክብሎ ዝደሊ ከምዚ ጌርና ኢና ኢሉ። መን ወኪልካ ጌርካዮ? ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅየ እኒኦ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ። ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐጽል። እሺ ፋሚሊ፣ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። ኣብ ሓደ ዓዲ ዝነብሩ ክልተ ሰብ ሓዳር ነበሩ እሞ፣ እቲ ሰብኣይ ሃብቲ ናይ ኣቦኡ ስለ ዝነበሮ፣ እቲ ዝነበሮ ዝበሃል ገዛ ወሪሱ ሰሪሑ ይኣቱ። ግን ኩሉ ግዜ መስተ ዝፈቱ ሰብኣይ ነበረ እዩ ማለት እዩ። ሰበይቱ ኩሉ ግዜ እዝውቲ እያ፣ ደቃ ብስነ ስርዓት ተዕቢ እያ። እቲ ሰብኣይ ግን ዓርከይ ዓርከይ ዝፈቱ፣ ኣብ ባራት ዝሓድር ኮይኑ ማለት እዩ። ሕጂ እቲ ዘዝሰርሖ ገንዘቡ መዓልታዊ ኣብ ባር እንዳጥፍኦ፣ ኣብቲ ገዛ ቢል ናይ ዕዳ በዚሕዎ ማለት እዩ። ናይ ልጅ ቤት ዝኽፈል፣ ናይ ቆልዓ፣ ናይ ተምሃሮ በዚሕዋ ማለት እታ ሰበይቲ። ስለምንታይ መስተ ዘይተቋርጾ ትብሎ፣ ስለምንታይ ምስ ኣዕሩኽተይ ምዝንጋዕ ትኸልእኒ ኣለኺ? ኩሉ ግዜ ይጨቃጨቃ ነይሩ ማለት እዩ። ኣብ መጨረሻ ግን ስለ ዝተወድኣ ናብቲ ዝኸዶ ዝነበረ ባር ከይዳ እቲ ኩሉ ቢል ሒዛትሉ መፅያ፣ ስማዕ፣ ኣነ ንነዊሕ ዓመት ተፃዊረካ እየ፣ ቆልዑ እንታይ በሉ ኢልካ እውን ኣይትሓስብን። እዚ እንድሕር ኮይኑ መነባብሮኻ ኣብዚ ፈርመለይ እሞ ኣነ ምሳኻ ወዲኤ ኣለኹ ኢላ፣ እቲ ብኡ ዝነበረ ዝኽፈል ድማ ደርብያትሉ ከደት ይብል ማለት እዩ። ዋ እምበኣር ፀጊብኪ፣ እ? ኣብ ገዛ ኣቦይ እንዳነበርክስ ተመሊስካ ንዓይ ከምዚ ጌርክለይ ኢሉ። ብዝኾነ እቶም ኣብኡ ዝነበሩ ኣዕሩኽቱ ንዑ ረኣይዎ ከለዉ ካብ ሕጂ ወዲእካ ኣለኻ ኢላ እቲ ወረቐት ፈሪሙላ ከይዱ ማለት እዩ። ካብኡ ምስ ከደ ካብ ሕጂ ናባኺ ይመጽእን እየ ኢሉ ናብቶም ኣዕሩኽቱ። ገዛ መሕደሪ ስኢኑ። ኩሎም እቶም ኣዕሩኽቱ ምስኡ ዝሰትዩ ገንዘብ ሒዙ ዝኸዱ ዝነበሩ ሽዑ ንዓይ መሕደሪ የብለይን፣ ገዛና ጸቢብ እዩ፣ ከምዚ እዩ፣ ወላ ሓንቲ ክንገብረካ ኣይንኽእልን ኢሎሞ። ብዝኾነ ሰብ ብመጨረሽታ ዘይሩ ዘይሩ ናብ ሰብ እዩ ዝኸይድ። ናብ ኣኮኡ ከይዱ ማለት እዩ። ናብ ኣኮኡ ምስ ከደ እንታይ ኢልዎ ማለት እዩ? ኣኮይ መሕደሪ ስኢነ፣ እንታይ ክትገብር መጺእኻ ኢልዎ። ኣነ ተፋቲሐ እየ ካብ ሰበይተይን ገለ መለን። በቃ ወዲኤ ምስዚኣ ክምለስ ኣይደልን እየ። ስለምንታይ ኢልዎ። በቃ በቃ ኣይትሕተተኒ ኣኮይ፣ ተሕድር እንተኾንካ ምሳኻ ክሓድር ደልየ መጺአ ኢልዎ። ንዓመ ወዲ ሓፍተይ ሰበይትኻ እንታይ ገይራትካ? ግደፋ እዚኣ ትሰምዕ ኣይኮነትን ኢሉ። ሕጂ ስሒቕዎ ማለት እዩ። ኣብ መጨረሽታ እንካ እሞ 500,000 ዶላር ከም ድላይካ ሰሪሕካ ነብርኻ ህይወትካ እለ ኢልዎ። ንዓይ ከምኡ ኢልካኒ? እወ ኢሉ ተሓጒሱ ሓዲሩ እተን 500,000 ሒዙ ከይዱ ከመይ ዝመሰለ ትካል ኣውፂኡ ኣብ ዓመት 1 ሚልዮን ኣታዊ ገይሩ ማለት እዩ። ሕጂ ሚልዮን ኣታዊ ምስ ገበረ ብጣዕሚ ተሓጒሱ። ሽዑ ግን ዓርከይ የለ፣ መሓዛይ የለ፣ ስራሕካን እንጀራኻን ኣዕቢ ስለ ዝበሎ ኣኩኡ ለይትን ቀትርን እንዳሰርሐ መቸም 1 ሚልዮን ኣታዊ ገይሩ ማለት እዩ። ኣታዊ ምስ ገበረ ናብ ኣኩኡ ከይዱ ናይ ኣታዊ ናይ ገንዘቡ ባንኪ ሒዙ 1 ሚልዮን ሒዙሉ ከይዱ ማለት እዩ። ኣኮይ የቐንየለይ፣ ዘመድካን ሓውኻን ኣብ ኩሉ ኣይጽናሕካን። ኣነስ በቃ ዓቕለይ ጸቢቡኒ ዝነበረሉ ሰዓት ሰበይተይ ከይተረፈ እኳ ኣብ ዝጓሓፈትኒ ሰዓት ሲ ነዚ ትሪኦ ዘለኻ ዝሃብካኒ ገንዘብ ሰሪሐ 1 ሚልዮን ስለ ዝኸሰብኩ ኣሮማ ሕጂ እቲ ዝሃብካኒ 50,000 ገይረ፣ 500,000 ገይረ 1 ሚልዮን ህንካ ኢልዎ ማለት እዩ። ኖ ኖ ወዲ ሓፍተይ፣ እዚ ገንዘብ እዚ ናትካ ገንዘብካ ኢልዎ። እንካ ጥራይ የቐንየለይ ከኣ ብጣዕሚ እየ ዘመስግነካ። ለባማት ኣኮታት እንተዘይጸንሑና ነይሮም ጠፊእና ምተረፍና። ኣዕሩኽትና እውን ጉሒፎምና እዮም። ዝጠለምክዋ ዝኣመንክዋ ሰበይተይ እውን ጠሊማትኒ እያ ኢሉ። ኖ ኣጎስማይ ወዲ ሓፍተይ ንዓሞ ክፈል ኢሉ። እዚ ገንዘብ እዚ ገንዘብካ እዩ። ብኸመይ ኢሉ? ገንዘብካ ሰበይትኻ እቲ ገዛ ምስ ሸጠቶ ብምሉኡ ንሕማቕ መዓልቲ ክኾነናስ ንስኻ ኢኻ ምዒድካ ትዕርዮ እሞ ንስኻ ነዚ ገንዘብ እዚ ሂብካ ምዒድካ በጃኻ ቀይረለይ ኢላትኒ ኢሉ። ሰበይታይ ኢሉ። እወ። ሽዑ ነተን ሚልዮን ሒዙ እንዳበኸየ እንዳልቀሰ እንዳልቀሰ ንገዛ ከይዱ ማለት እዩ። ኣብ ገዛ ድማ ሰበይቲ ከዓ ኣብታ ቆርቆሮ ምስቶም ደቃ ኮይና ዝተኻረየታ ገዛ ትውልውል ጸኒሓቶ። ሽዑ ኳሕ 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 ኣቢሉ ክፍት ተበለቶ ሰብኣይ። "መድሓን ዳ መጺኻ?" ኢላቶ። "ይቕረ በለለይ" ኢሉ ኣብ እግራ ወዲቑ ይቕሬታ ሓተታ ይብል ማለት እዩ። ስለዚ ኣብ መጨረሽታ "ከምዚ ኣይመሰልክንን፣ ይቕረ በለለይ" ኢልዋ። "ንስኻ ካብ ኣዕሩኽታ ክትፍለይ ይከኣልካን፣ ከምዚ ስለ ዝገበርካ እዩ። ሕጂ ደኣ ንምንታይ መጺኻ?" ምስ በለት፣ "ዝገበርክዮ ኩሉ ኣኮይ ነጊርኒ" ኢልዋ። ብኸየት ኣልቂሶም ካብኡ ንደሓር ሓዳሮምን ናብርኦምን ክገብሩ ጀመሩ ይብል ማለት እዩ። ካብዚ ታሪኽ እዚ እንታይ ኢና ንምሃር ንዝብል መጽሓፍ ምሳሌ ምዕራፍ 14 ኣብ ቁጽሪ 1 ዘሎ ቃል ኣሎ ማለት ትዝ ዝብለካ። "ለባም ሰበይቲ ቤታ ትሃንጽ፣ ዓሻ ድማ ብገዛእ ኢዳ እያ ተፍርሶ" ዝብል ኣሎ ማለት። ስለዚ እተን ኣሕዋትና ንህፃናትኩም ይኹን ንደቅኹም ይኹን ሜላ ንሰብኣይካን ንሰበይትኻን ብኢደ ዙር ጌርካ ክትዕርዮም ትኽእለሉ ደረጃ እንተተማሂርካ ህይወት ዘይዕረ ኣይኮነን። ንሰብ ኣይትቕበጽዎ። ኣይቅበጽን እዩ ሰብ። ብዘመን ይቕየር እዩ፣ ብግዜ ይቕየር እዩ፣ ኣዕሩኽቲ ምስ ተለምዎ ይቕየር እዩ። ስለዚ ንሕና ድማ ህይወትናን ነብስናን ከምኡ ጌርና ክንቅይር እግዚኣብሔር ኣምላኽ ይሓግዘና። እዚ ትምህርቲ ንኩልኹም ይጠቕመኩም ኢለ ተስፋ ዝገብር። ስለዚ ንኩሉ ክተብፅሖ ሸር ክትብሎ ድማ ሓደራ ክብለኩም ዝደሊ ማለት እየ። ስለዚ የቐኒልና። ኣብ ካልእ መደብ ስጋብ ንራኸብ፣ ስጋብ ሽዑ ሰላም ጽንሑ። እግዚኣብሔር ምስ ኩላትኩም ይኹን። ብሩኽ ለይቲ። "ጠኒስኪ ድኺ?" ኢልኒሲ፣ "ኣይ ኣይጠነስኩይ" ኢለዮስ፣ "በሊ ሓፍ ኣቢልኪ ከብዲ ከርእየኒ" ኢልኒ። "ቃምሽኪ ቃልዒ" ኢልኒ፣ ቃምሸይ ቃሊዐ ኣርእየዮ እየ። ጽንሕ ኢሉ ከዓ "ብታንቲ ከምልቕዮ" ኢልኒ። ብታንተይ እውን ለሽ ኢለዮ፣ "ናፊቐኪ፣ ክሪኦ ደልየ፣ ኣነ ስብኣይኪ እኮ እየ፣ ስብኣይኪ እየ፣ በቃ ላብ ማንም ኣይትኸዲ፣ ኣነ እየ ኣቦ ደቅኺ" ኢልኒ። እወ፣ ቃሊዐዮ እየ። ንሱ ድማ ቪድዮ ቀሪጽኒ እዩ እምበር ወይ ዝገበርክዎ ነገር የለ፣ ወይ ዝገበርክዎ ሓረካት የለ። ከምኣ ጥራሕ እዩ ቀሪጽኒ። ስለዚ በዛ ቪድዮ ንሳ ግን 1003 ሪያል ወሲዱ እዩ፣ ሂበዮ እየ። ወይ ሸር ክገብሮ እየ ወይ ሃብኒ ምስ በለኒ፣ ኣነ እውን ሂበዮ እየ 1003። ሸር ከይገብረኒ፣ ወለደይ ከየጽርፍ ኢለ ሸር ገይረዮ እየ። በርግጽ የፍቅሮ እየ፣ በርግጽ ይፈትዎ እየ። ኣነ ፍቕሪ ኣለኒ። ፍቕሪ ስለ ዘለኒ ኩሉ ኣሚነ፣ ስብኣየይ ነይሩ እዩ፣ ምሳየይ ነይሩ እዩ፣ ኣነ ኣሚነ ከምዚኣ ገይረ እየ ኢላትና ማለት እዩ። ቆልዓ ኣፍቂራ ስለ ዘላ፣ ኣብ ፍቕሪ ስለ ዘላ እዛ ቆልዓ እዚኣ እንታይ ገይርዋ? ሸር ምስ ገበረቶ እንታይ ገይርዋ? ሕብልብልብልብል ኣቢልዋ፣ ጥብር ኣቢልዋ። ስለዚ ከስምዐኩም እየ፣ ስምዕዎ። ኣርባዕተ። ንኣምላኽ ተጻሪረ፣ ንኣምላኽ ጸሪፈ፣ ንኣምላኽ ኣዋሪደስ እንታይ ዓይነት ህይወት እየ ክነብር? ነቲ ዝፈጠረኒ ኣምላኽሲ ጸሪፈስ እንታይ ዓይነት ህይወት ክነብር? ምኽንያቱ ህይወተይ ናቱ እያ። እሱ እዩ ዝባርኻ፣ እሱ እዩ ዝቕድሳ፣ እሱ እዩ ብጽቡቕ መንገዲ ዝመርሓ። ካብ ሕማቕ ነገር ዘምጸኒ እሱ እዩ። እቶም ጽኢኩም ሃገር ሃገር ጻወቱ፣ ሃገርኩም ሓቂፍኩም ሻሕ በሉ። ኣነ ስለ ሃገር ኣይምልከተንን እዩ። ኣነ ስለ ሃይማኖት፣ ሃይማኖት እየ ዘቐድም። ቅድም ቀዳድም ሃይማኖት እየ ዘቐድም። እዚ ናይ ሓሶት ካብ ክሳድካ ንላዕሊ ሃገር እየ ዘቐድም፣ ኣደ እየ ዘቐድም። ከምዚ ኣነ ኣደይ ትኹን፣ ሃገረይ ትኹን፣ ኣሕዋተይ ይኹኑ፣ ደቀይ ይኹን፣ ዝመጸ ይምጻእ ነገር ኣብ ህይወተይ ልዕሊ ኣምላኽ ይሰርዖ የለን። ልዕሊ ፈጣሪየይ ዝሰርዖ ነገር የለን። እዚ ንመልክዕ ኢለ ኣብዚ ከይሰቐልኩዎ፣ ንሰብ ንኽርእየለይ፣ ኣይ እዚኣ ዳ ኣማኒት እንድያ፣ እዚኣ ዳ ሰዓቢት ክርስቶስ እንድያ ንኽብለለይ ኮንኩን ኢለዮ። ትርጉም ኣለዎ። እቲ ንስለይ ኣብ ቀራንዮ ዝተሰቕለ ብፍጡራት እውን ቱፍ ኢሎም ኣብ ገጹ ክላገጽሉ፣ ክዳኑ ቀዲዶም እንዳነበይሉ፣ ኣይ እዚ ደኣ ወዲ ጸራብ እንድዩ፣ እዚ ደኣ ወዲ እታ ሰበይቲ እንድዩ እንዳበሉ ክላገጽሉ እንከለዉ ንስለይ ኢሉ እዩ፣ ንስለኹም ኢሉ እዩ። ፍቕሪ ናይ ሞት ሃልይዎ ኣይኮነን። እዚ ካብ በልኩ ብዛዕባ ጽምዶ እውን ተዘሪቡ ነይሩ። ኣነ ሕዚ እውን ንሓወይ ዶሪ ክብሎ ዝደሊ ከምዚ ጌርና ኢና ኢሉ። መን ወኪልካ ጌርካዮ? ጽምዶ ምስ ካሊእ ሃገር ኣልያንስ ክትገብር ሲ መን ወኪሉካ እዩ? መን ወኪልካ ኢኻ ጌርካዮ? ንሕና ማለት ፕሪንስፕል ኮይንና ነውግዕ። ዝኾነ ፖለቲከኛ፣ ዝኾነ ጋዜጠኛ፣ ዝኾነ ኣክቲቪስት ብድግ ኢሉ ጽምዶ ገይረ ምስ ካሊእ ዓዲ እሞ ጀኖሳይድ ዝፈጸመለይ ዓዲ ኣብ ቁስሊ ህዝቢ ጨው ምንስናስ እዩ። ኣይግበርን። ሓላፍነት ዝወስድ ተሓታቲ ዝኸውን መንግስቲ እዩ ዝገብሮ። እንድሕር ክግበር ኮይኑ እቲ መንግስቲ እንተስ ታክቲካል ይግበሮ፣ እንተስ ስትራቴጂክ ጽምዶ ይግበር፣ እንተስ ተሓቢኡ ይግበሮ፣ እንተስ ብግልጺ ይግበሮ፣ ሓላፍነት ዝወስድ እዩ። ናይቲ እዚ መንግስቲ እየ ዝብል እዩ ዝኾን። እናተልዓልካ ዶብ ሰጊርካ ጽምዶ ገይረ እየ ግን ኣብ ቁስሊ ህዝቢ ዕንጨይቲ ምእታው እዩ። ስለዚ ጌጋ እዩ። እሱ ንቡር ጌርካ ምሕላፍ እውን ትኽክል ኣይኮነን፣ ውክልና ስለ ዘይብልካ ማለት እዩ። ኣነ ካሊእ እንታይ ክብል ዝደሊ፣ ኣብ ትግራይ ዘሎ ግዜያዊ ምምሕዳር ምስ ህዝቢ ትግራይ ምንም ዓይነት ማሕበራዊ ውዕሊ ኣይብሉን። ሶሻል ኮንትራክት ኣይብልናን። ኣብ ትግራይ ግዜያዊ ምምሕዳር ድሕሪ ፕሪቶርያ ኣብ ትግራይ ግዜያዊ ምምሕዳር ዝሾመ ኣካል ቱ ጀኖሳይድ ዝፈጸመልና ንብሎ ናይ ኣራት ኪሎ ኣካል እዩ። ናትና ስርዓት ኣይኮነን ኢና ንብል ዘለና። ሕዚ ምስ ጸጥትኡ ምስ ገለመሉ ምዕራብ ትግራይ ይኺድ ኣይኺድ ዝብል ኣጀንዳ ምግባር ኣብ ጫልዳ ናብ ጓል መገዲ ምኻድ እዩ። ግዝኣታዊ ሓድነት ምሕታት ንህወሓት መንግስቲ ምስ ካድርኡ ምስ ኣመራርሕኡ ሑመራ ይእተ ማለት ኣይኮነን። ክኸውን ኣይኽእልን። እዚ ክንሓቶ ዝግበአና ኣራት ኪሎ ዘሎ ሰብ ንትግራይ ክንደይ ግዜያዊ ምምሕዳር ኢኻ ሸምካላ ዝብል ክትዕ ኢና ክንካታዕ ዘለና። ንሕና ንፈልጣ ትግራይ ካብ ወልቃይት ክሳብ ራያ ዘላ እያ። ክልተ ኣብ ምዕራብ ትግራይ ዝኾነ ሓይሊ ኣሎ ኣብ ትግራይ ገበን ዝፈጸመ መንነቱ ዝኸሓደ ናተጋሩ ኣይኮነን። ኣብ መቐለ ግዜያዊ ምምሕዳር ኣሎ፣ እዚ እውን ናተጋሩ ኣይኮነን። ክንተኣማመነሉ ኣለና። እዚ ዝሃብናዮ ውዕሊ ስለ ዘየለ ክልተ መንግስታት ተኸይሉልና ኣሎ። እቲ ሓደ ዝጨፍጨፈና፣ እቲ ሓደ ኢድና ኣሲሩ ንወቓዕ ዝሃበና፣ ዓቕሚ ዘስአነና ተውዚ ዘሎ። ስለዚ ካብያ ዝወቕዐንስ ንወቓዕ ዝሃበኒ ዝበሃል እውን ኣሎ ብወለዲ። እቲ ንወቓዕ ዝሃበና ዘጨፍጨፈና ሓይሊ ከም ቅቡል ክንወስዶ ይንኽእል እዩ። ኣይናትናን እዚኦም ኩሎም። ትግራይ ናትና ብዘይኮኑ ስርዓታት እያ ዘላ ዝብል ምርድዳእ ከድልየና። ሎሚ ብብዝሒ ንግሆ ክዝርጋሕ ውዒሉ ዘሎ ዜና ድማ ዝተፈላለያ ናይ ህግደፍ ቻነላት ዝዝርግሕኦ ዘለዋ ውዑይ ዜና ፕረዚደንት ኢሳያስ ኣፈወርቂ ናብ ግብፂ ኣምሪሑ። ፕረዚደንት ኢሳያስ ኣፈወርቂ ብዕድመ ፕረዚደንት ዓብደል ፋታሕ ኣልሲሲ ናይ ሓሙሽተ መዓልቲ ናይ ስራሕ ምብፃሕ ንምክያድ ሎሚ ናብ ግብፂ ተጓዒዙ ኣሎ ማለት እዩ። ክቡራት ተዓዘብቲ፣ ካልእ እውን ኣብ ዝተዘርግሐ ዜና ኩለንተን ናይ ህግደፍ ማዕከን ዜና እየን። ስለዚ ሓሶት ዝተበገሰ ኣይኮነን፣ ሓቂ ተረጋጊፁ እዩ። ኢሳያስ ኣፈወርቂ ናይ ሓሙሽተ መዓልቲ ናይ ስራሕ ዑደት ንምግባር ናብ ግብፂ ገይሹ ኣሎ። ኢሳያስ ኣፈወርቂ ብዕድመ ዓብደል ፋታሕ ኣልሲሲ ናይ 5 ዓመት ናይ ስራሕ ምብፃሕ፣ ይቕሬታ፣ ናይ ሓሙሽተ መዓልታት ናይ ስራሕ ምብፃሕ ንምክያድ ሎሚ ናብ ግብፂ ተጓዒዙ ኣሎ። ክልቲኦም መራሕቲ ሃገራት ብዝያዳ ምዕባይ ክልቲኣዊ ርክብ ከምኡ እውን ኣብ ሕድሕዳዊ ኣገዳስነት ዘለዎ ዞባዊ ኣህጉራዊ ጉዳያት ክዛተዩ እዮም። ፕረዚደንት ኢሳያስን ጉጅልኡን ኣብቲ ንዕለት 1 ሕዳር ዝካየድ ምርቓ ሓድሽ ዓቢ ቤተ መዘከር ግብፂ ክሳተፉ እዮም። ሚኒስትሪ ጉዳያት ወፃኢ ዑስማን ሳልሕ እውን ኣብዚ ጉዕዞ ተሳቲፉ እዩ ዝብል ዘሎ ማለት እዩ። ኣብዚ እኳ ሓቂ ሓይሽ ፍሉጥ ነገር እዩ። ብዛዕባ እዚ ኣብ ኢትዮጵያ ዘሎ ኣጋጢሙ ምዝራቦም ዘሎ ምዝራቦም ኣይተርፍን እዩ። ንኢትዮጵያ ዘይፅቡቕ ዜና ወይ ኣሻቓሊ ዜና ክኸውን ዝኽእል ድማ ርክብ ናይ ክልቲኦም እዩ። ምክንያቱ ግብፅን ኢትዮጵያን ዘለዎን ፀገም ትፈልጡ ኢኹም። ግብፅን ኢትዮጵያን ኣብ ነንሓድሕደን ኣብ ዘይምስምማዕ እየን ዘለዋ። ብሰንኪ እዚ ግድብ ኣባይ ድማ እዚ ኢሳያስ ገይሽዎ ዘሎ መገሻ ድማ ርዱእ ነገር።